Entertainment Channel. ሰተ፣ እስከ ቁሩብ መዛነይ ክኾነና መታንሲ፣ ሕጂ ኣብ ናይ ክልቲኦም ድሕረ ባይታ ዕላል ናትካ ትንክፍ ኣቢልካልና፣ ገለ ገለ ናይ ኣብ ደርፊ ወይ ከዓ ኣብ ናይ ሞያ ስነ ጥበብ ኣትዮም ዝገብሮ ነገራት ክዕሉና ጸኒሖም እሞ፣ ሕጂ ዕላል እስከ ሓደ ዕለና። ዘጋጠመካ ዕላላት ክኸውን ይኽእል፣ ዝተፈላለየ። እወ፣ ሕጂ ተመሳሳሊ፣ ከምቲ ናቶም ኣብ ስነ ጥበብ እዋሳእ እያ። ሕጂ ከምዚ ዝበልኩኻ ኣጋጣሚ ዳዊት ኣይገለጾን እምበር፣ ኣነ ቀዳይ ዙርያ ኣባል ክፍሊ ታዕሊም ሳይንስ ዓላማይ ነይረ። ሕጂ ዓላማይ ከለኹ ካብቶም ተቐበልክዎም ዙርያ ዳዊትን ሽላንን እዮም። ወተስፋይ መተዓቢተይ እዩ፣ ወዲ ገዛውተይ። ሕጂ እሱ ንእሽተይ ሓወይ ማለት እዩ፣ ኣነ ዓብየ። ወዲ 51 ገለ ገይረ። ኦኬ። ሕጂ ምስ ወተስፋይ እውን ብተመሳሳሊ ድሕሪ ዝወራራት ከዓ ኣብ ሓይሊ ምድሪ ተራኺብና፣ እሱ ኣብ ዶሚን ኮይኑ፣ ኣነ ከዓ እዚ ኣፈይ ተሓቲመ ማለት እዩ። ሕጂ እንታይ እዩ፣ ወላ እቲ ኣተዓባብያና፣ ንሕና ከተማ ንዕበ፣ ባሻውል ንዕበ፣ ገለ ንዕበሲ፣ ወላ ኣብቲ ሃገር ተሓቶ፣ ወላ ኣብ ዝኾነ ይኹንሲ፣ ሰለስተ ኣርባዕተ ዕፅፊ ከም ንጋላበጥ እየ ክነግረካ ደልየ ማለት። ሕጂ ከተማ ዓብየ፣ ኣብ ባሻውል ዓብየ ክብለካ ከለኹስ፣ ናይ ክልቲኡ ገጽ፣ ናይ ክልቲኡ ገጽ። ሕጂ ቀደም እንታይ ኢና ንገብር ነርና? ኣብ ግዜ ደርጊ ጸሓይ ንግሆ ምስ በረቐት ከማይ ኢልና ንዕርባ፣ ክንሰቲ፣ እንዳ ቡዙ፣ እንዳ ገለገለ። ብንእስነትና መስተ ፈሊጥናዮ፣ ብንእስነትና ኩሉ ክስታይ ፈሊጥናዮ ማለት። ኣተዓባብያናሲ ነዊሕ ክትንትኖ ወላ ክትብሎስ ኣይትኽእልን ኢኻ። ሕጂ እንታይ እዩ፣ ኣብ ኩሉ ሲ፣ ከምዚ ማልቲ ሲስተም ምሽ ኣሎ፣ ኣብ ኩሉ ኢና ንሕና ንጋላበጥ። ሕጂ ቀዳይ ዙርያ እንድሕር ኢለካስ እንታይ ኣለኒ ቅድመይ ዘንጸባርቕ ነገር ፍሉጥ ነገር እዩ። ሓደ ዕዋላስ ክነግረካ ክልተ ገጽ እንዲ ዘሎ፣ እቲ ዕዋላስ ሕማቕ ዕዋላ ድዩ ወላስ ንፉዕ ዕዋላ፣ ንጡፍ ዕዋላ ዝበሃል ከ ኣሎ። ሕጂ እንታይ ክብለካ ደልየ፣ ኣብ ስነ ጥበብ ሕጂ ኣነ ልዕሊ ሽላን ዝኾነሉ ግዜ ኣሎ። ከመይ እየ ክብለካ፣ ሕጂ ሓጺር እየ ክነግረካ። ን22 እዩ ምሳይ ሽላን ወደይ እዩ። ቅድሚ እዚ ክተት፣ ቅድሚ እዚ ዝኾነ ነገር ምሳይ እሱ ፈልጥ ዳዊት ኣብ ዳህላክ ድዩ፣ ናብ ካልእ ተፈላለየ ኣብ ደርግሲ ባዕለይ ዘዕበኾ ቆልዓ እዩ ማለት። ሕጂ እንታይ ክብለካ፣ እንዳ 22 እዩ ነይሩ ምሳይ። ኣብ ሓንቲ ኣሃዱ ኢና ነይርና፣ እዚ ኩሉ ወራራት ከማን ምሳይ እዩ ነይሩ ማለት እዩ። ሕጂ ሓንቲ ባህሊ፣ ጉጅለ ባህሊ ኣካይድናስ ኣብኣ ብንእሽተይ በሊጸ ክኸውን ይኽእል። ሕጂ እንታይ ክብለካ፣ እቲ መንፈዓት ናተይስ ሓያል ስለ ዝኾንኩ ይኮነ። ኣብ ስነ ጥበብ ከማንስ ሓያል ስራሕ ንሰርሕ ኢና ንሕና። እሱ ነለካ ፈልጠኒ ኣነ። ሕጂ ሳልሳይ ዙርያ እሱ ምስ መጸ፣ እዋ። ናይ ባህሊ ምስ ኮነ፣ ናይ ባህሊ ሓንቲ ባህሊ ኣቑሞምሲ፣ እታ ባህሊ ኸኣ፣ ሓንቲ ነይራ ኣልማዝ ሽማ፣ ኣንታ ጆኒ ሓወይ ትደርፍ፣ እሱ ጓል ዙርያ እያ። እዋ። ምስ ጓል ባህሊ እያ። ኣነ ክደርፈልካ እያ፣ እታ ጆኒ እሱ ሓወይ። ፈልጣ እዩ። እዋ። ሽላን ግን፣ ዳዊት ግን ሽዑ ምስ ረኣኽዎ ኣነ ካብ መጠን ንላዕሊ ኣድኒቐ እየ። እምበርከ ጥዑም ቡን። ቀደም Thank you። እዋ፣ ጥዑም ቡን። ጥዑም፣ ጥዑም ዘይ። ቀጽል። እዋ፣ ሰማዕካ ኣለኹ። ናይ ቀደም ዓርከይ ስለ ዝኾነ ዳዊት፣ እዋ። ብደርጊ ኢና ንፋለጥ፣ ብንኣሽቱ ኢና ንፋለጥ። ከም ዝበልኩኻ ወተስፋይ ሓወይ እዩ። ሕጂ ምስ ኩላ ኣብዚ ዘላ ስነ ጥበብ መዓት፣ ናይ ስነ ጥበብ ሰባት፣ ዓበይቲ ሰባት፣ ኩሎም ምነገርኩኻ፣ እዞም በዓል ወዲ ርእሶም ኣምላኽ መሓር፣ ካልኦት ብዙሓት ኣለዉ። ሰብኣይ ሓቂ። ምሳና ንበዓል ሃይለ ኣብዚኣ ቅጫ፣ ዓዲ በልካ፣ ተሪኣትካ፣ ሶሪ፣ ኦርጋን ደሃርሙ፣ ዋንጃ። ኦርጋን ደሃርሙ በጺሕካ ኣላ። ወዲ ርእሶም ተሪኣትካ ኣላ፣ ንሱ መሓሪ ኩላትና ናብኡ ኢና ንኸዶ እምበር ንሕና ንመጽእ እንተሪኣትካ ኣላ። ንሻ ሕግዘካ ማለት እወ፣ ግራይ ደሃርም። እወ፣ ደሃርም። ሕጂ ንምንታይ እዩ ልዕሊ ኩሉ ወዲ ርእሶም? ኦኬ። ስለ ዝሞተ ይኾንኩ እንዶ፣ ጽባሕ ናብኡ ኢና ክነግረካ ዘለና። እቲ ቤስ ድምፃዊ ለውን ኣብ ኣጋዱ ዝሰርሕ ነበረ፣ እሲ ወዲ ርእሶም። ኣይፍለይን እዩ ነይሩ። ኦኬ። ቅኑዕ ከዓ ሰብ ዘይናትዎ እያ፣ ኣነ ሓቂ ምሽ? ኣነ ሓሳዊ ተኾንካ ሓሳዊ ትብለኒ። ሓቀይ? ትኽክል። ካብ ሰብ ድሕባእ የለን ሚስጥር። ትኽክል። እስካ ሕጂ ትወዲ ርእሶም ሲ፣ ስለዚ ሞት ይኾንኩን ድኸሶ ዘለኹ ማለት ካኒ ሕማቕ ዘሎ ማለት እዩ። ኣዎ። ንፉዕ ኣርቲስት እዩ። ኣዎ። ጠባይ ልዕሊ ኩሉ። ኦኬ። ስነ ጥበብ ካኒ እንታይ ደገድሰካ ምስለካ? ዲሲፕሊን፣ ስነ ስርዓት ማለት እዩ። ትኽክል። ስነ ስርዓት ዘይብልካ ትርጉም የብሉን። ዋ፣ ዋ፣ ብሓቂ። ስነ ስርዓት ዝኸይድ ኣይዕበ፣ ትምክሕቲ ዝነበሮ ቆልዓ ተቖጽዩ ኣብ መንጎ። ነብሱ መሓሮ። ዋ፣ ብሓቂ። ብዝኾነ ንዓኻ ክሰካ ብራ፣ ሕጂ እንታይ ኣብታ ናይ ኦርጋን ኢኻ በጺኻ። እዋ። Thank you። ሕጂ እንታይ ምስካ ወላ ኣብ ኦርጋን ሲ ማራ ተዓጻጸፍቲ ኣብ ሓንቲ ሰዓት ሲ ዘይፈልጥዎ ግጥምን ዜማን ሒዞሞ ድሓቱ ሰባት ኣለዉ። እዚ ኣኽእሎ እዚ ተውህቦ እዩ። ሕጂ እንታይ ክብለካ ደልየ ካብ ናተይ ናይ ዳዊትን ናይቲ ካልእ ኣተዓባብያ እንደ ክነግረካ ሕጂ ኣብ ስነ ጥበብ ኣነ ሕጂ ብናተይ በቲ ናተይ ዝብሎ ድሓስቦ ኣነ ሓደ ሓይሊ ኣለኒ። ግን ከምዚ ዝበልካዮ ከምዚ ዳዊት ዝበለካ ባይታ ሕጂ ኣነ ንሱን ሓንቲ እያ ስራሕና ኣብዛ ሰዓት እዚኣ ዕዳጋ ሓራስ ሓደ ዓይነት ስራሕና ደሎ ማለት እቲ ንሰርሖ እቲ ስነ እሱ እውን ስነ ጥበብ እዩ። ሕጂ ናይ ጓል ጫማ ሲ ወዲ ንኽገብሮም ነብሱ ንኽገብሮም ሓቲትና ሓደ መዓልቲ ጠጠው ኢልና ከለና ባ እሞ ኣኽለካ ድዩ እባ ንጓልካ ሲ ይኣኽላ ድዩ እዚ ዓይነቱ ኢና ተዛረብ ይኣኽላ ድዩ ንጓልካ ገለ ኖ ኖ ይኣኽለኒ ዶ ኣይኣኽለኒ ንልሓት ሕጂ ነብሱ ደልይዎ ናይ ስፒል ጫማ እኮ ይኣኽለካ እምበር ንዓኻ ደኣ ገለ ንሕሩ ይደሊ ነይሩ ማለት እዩ። ንዑ ነብሱ ደልይዎ ንሕና ንጓሉ መሲልና ኦኬ። እሱ ግን ንነብሱ ደልይዎ። ነብሱ ደልይዎ ደስ ኢልዎ። እዚአን ይኣኽላኻ እየን ኢልና ንህቦ። ሕጂ እቲ ድምፂ እንታይ ይብለኒ እዚ ኣብ ጓልን ኣብ ወድን ሲ ከመይ ይፈላለ እቲ ድምፅስ ደድሕሪኡ ንኺድ። ሰምዓና ሰምዖኒ ዘለኹ ገሪም እዩ። ግጠማት እኳ እዩ። ወላ ኣወዳት ከሎስ ሓራሙ ኣሎ። ጫማ ሲ ዓቂንዋን ኣኺለንኦ ከመይ ከም ዝጥዕማ ድምፂ ኣብ ጓልን ከመይ ንሰልዮ ኢሉ ንሰልዮ ስጋ ባበይ ኸድና ደድሕሪ ስጋ እንዳ ማርያም። እዋ ስራሕኩም ገዲፍኩም። እንታይ ዳ ስነ ጥበብ እዩ። ታይት ናይ ላዕሊ ምኽዳን ኣሎ። ዕዳጋ ሓራስ ሓደ ኢና ንውዕል ማለት እዩ። እቲ ተዓባቢያናስ ብዙሕ ፊልም ዘሎ ብዙሕ ግን ከም ዝበልኩ ሕጂ ኣብ ስነ ጥበብ ኣነ በሱ እሱ ኣለዎ ናቱ ክእለት ማለት እዩ። ኣነ ከዓ በቲ ናተይ ዓቕሚ ከዓ ድዋዳደሮ ብረኻን ድዩ ኣብ ገለ ሕጂ ክትቅፅሎ ዘይትኽእል ግን ከም ዝበልካዮ ዓንተ ወይ እሱ ዝገለፆ ገለ ነገር ዝዕንቅፀካ ህሉ። ክዓግተካ ክእል። ሕጂ ኣብ ከምኡ ደረጃታት ኢና ዘለና እምበር እቲ ተረዲኤካ ሕጂ ብዛዕባ ግጥምን ዜማን ገለን ይኹንሲ ወላ ብዙሕ ዘይኮነ እቲ ዓቕሚ ግን ኣሎ። በየናይ መንገዲ ይምፃእ ግን ኣይተረኸበን እቲ ባይታ ማለት እዩ። ሕጂ እታ ናይ ወዲ ሹቕ ገለ ዝበልካያ ናይ ወዲ ሹቕ ወይ ከዓ ኣዝማሪኖ ገለ ዝበልካያ ወዲ ሹቕ ሲ ከመይ ክልተ ዓይነት እንዲ ዘሎ ሓደ ኣክቲቭ ሓደ ከዓ ገለ ድንዝዝ ዝበለ እንዲ ካልካ እንታይ እዩ እስከ እቲ ፍልይነቱ እንታይ እዩ ማለት እዩ? እንታይ መሲልካ ደድምዕ ኣሎ ደይድምዕ ከ ኣሎ ማለት እዩ። ሕጂ ከመይ ወዲ ሹቕ ኮንካሲ እዱንዙዝ ስራሕ ኣይትፈቱን መዳኸምያ ኢትካ ብጀካ ኣብ ካልእ ካብ ሰብ እምበር ካብ ሕጂ ኣነን ሓናቕን ሲ ካብ ቀደምና እንድሕር ዓዊልና ፋሕቲርና ግን ንኣቱ። ሓናቕ ድዩ ዝበሃል እዚ? ዳዊት። በቃ ደሓን ክመፀካ ሕራይ። ዳዊት ዓዊሉ ሕጂ እንታይ ይገብር መስካ? ፅንሓኒ። ብ20 ብ10 ብ20 ክብል ውዕል ክዳውንቲ ካብ ገሊኦም ወሲዱ ወይ ከዓ በዓሉ ቆቁርተ ኣርኒቡ ማለት ሕጂ ናይ ባንኡ ሒዙ ኣቱ በዓል ሓዳሪ ግን ኩሉ ነገር ፈልጥ እዩ ወዲ ኣስመራ። ካብታ ገዝኡ ግን ሳንቲም ኣይልምኒ ካብ ዝኾነ ይኹን ሳንቲም ኣይልምኒ ኣየልዓልኒ ማለት ኦኬ። እንታይ ርሂፁ ይነብር ማለት እዩ። ኣብዛ ሓግዘካ ማንጃ ሓንሳ እንታይ ድመስለካ ሕጂ እዚ ተወዲ ሹቕ ገለ ኣይኮነን እስካ ንባህላ ተወዲ ሹቕ ከዓ ምጭራን ጥራሕ ኣይኮነን ኣይሰርቕን ኢኻ። ኣይሰርቕን። ዳምዳም ንብል እዚኣ ናይ 10 ላትን ኢሉ ኣነ ሕጂ ከምኡ ኮነ ሞያ እዩ ሓገም ከም ተዓዘብ ከምኡ ከም ትፈልጦ ማለት እዩ። 20 ቅርሺ በይዑ ንሓንቲ ክዳን ግን ትርዳት ከላ ኣብዚኣ ንዘናጋዕ ድብል ሰብ ኣየልዕልን። ስለዚ ኣብዚኣ መብርሂ ደልየ ምክንያቱ እቲ ወዲ ሹቕ ከለ ክበሃል ከሎ ሲ ከምዚ ገለ ኣረዳድኣ ኣላ ንባዕላ ናብ ኔጌቲቪቲ ዝኸደት ኣላ ከምዚ ሲ ናብ ዕውልና ዓይነት ዝኸደት ኣላ እሞ ከምኡ ድዩ ዋላ ከመይ እስከ? ሓንሳብ ሓንሳብ ኣነ ክብለካ ሓንሳብ ሓንሳብ እንታይ ክብለካ ንመስለካ ቀስ ኢለ ክዛረበካ ሕጂ ከምኡ መዓት ክትዕ ተራእዩ ድዩ ሓገምሽ ትዕዋላ እንታይ ማለት እዩ ትወዱ እሱ ይኮነን። ኣነ ከም ወስፋይ ዝፈልጦ ኣዝማሪኖ ከም ዝበሎ ሓደ ጠቂስዎ እኳ እዩ ኣዝማሪኖ ቆፅሊ ዝፈልጦ ኣነ ክነግረካ ኣለኒ ከም ሃዋ ፀባ እዚ ሲኦል ኣብዚ ገነት ኣሎ ሞኒ ኣብዚ ሃፍቲ ሪላ ኣብ ገነት ኣይደቕደቕን እዩ። ሕልናዊ እዩ። ሕልናዊ እንታይ የመዛዝን ሕልናዊ ማለት ከዓኒ ኣብ ወርሺ ጥራሕ ኣይኮን ዘሎ ማለት እዩ ኣብቲ ኩሉ ህዝቢ እዚ ኣሎ ማለት እዩ። እቲ ምንታይ ብሕልና ተኸይድ ተኾንካ እንታይ ኢኻ ትደሊ ኢልካ ኣብርሃም ኣፈወርቂ ጥዕና ድሕሪኡ ሕልና ሒዝካኒ ኣይሰርቕን እዩ ኣይውንጅልን ኣይከስስ ኣይክሰስ። እወ፣ ሕጂ እሳ ከዓ ደይ ናቱ ከዓ ኣይደልን። ናናማቱ ደይደሊ። መቐረት ናይ ኣዝማሪኖ እሳ ጽቡቕ ነገር ዝገብር፣ ጽቡቕ ነገር ዝሓስብ ገፈጥ መፈጥ ሒዙ ኣትዩ፣ ገለ መለ ኣትዩ፣ እዚ ደካማ ሰብ እዩ። ድኹም ጎኒ ክትብሎ እምበር፣ ወዲ ሹቕ ኣይኮነን ወይ ኣዝማሪኖ። ሕጂ እንታይ በሃላይ ድሓን ናተይ ክጥቕለልካ ክውደሉ፣ ክውደሉ ኢለ። ሓንሳእ እንዶ ተረዳድኡ፣ እንዶ ዳይና ገይርናኩም ኣታ፣ ሓንሳእ እንዶ። ሕራይ ደሓን፣ ደሓን፣ ቀጽል እሞ ሓዲኹም። ሕራይ፣ ሓዲኹም ቀጽል። ሓዲኹም ቀጽል። ክትዕ ጽቡቕ። በታ ዘለሃናሲ። ኖ፣ ኖ፣ ንሂርካኒ፣ ንሂርኩም ቀጽል እሞ ደሓን። በታ ዘለሃናሲ፣ ማለት ሲ፣ ወላ እቲ ኣለኒ ዝብል ሰብ ብዕራይ ክግህጥ ከሎ፣ ንሕና ርብዒ ጨጎራ፣ ፍርቂ ኪሎ ጨጎራ፣ ኪሎ ጨጎራ ገይጽና ንሓድር። ሕጂ ሓባይብና ምስኡ። ኦኬ። ስስዐ የለን፣ ተንኮል ክፍኣት የለን፣ ተመስገን ጥራሕ ኢና ንብላ ንሕና። መዓልታዊ ተመስገን ኢልካ እንድሕር ትሓድር ትውዕል እንድሕር ኮንካ፣ ንግሆ በስመ ኣብ ኢልካ፣ ምሸት ተመስገን ኢልካ፣ ልዕሊኡ ነገር ወላ ሓደ የለን። ክፍኣት፣ ተንኮል ገለ የለን ማለት እዩ። ካልኣይ ነገር ከኣ ኣክንዲ ተላዓል፣ ኣክንዲ ሰብ ትብድል ትሰርሕ። ኦኬ። ርሂጽካ ትነብር። ከምዚ ዳዊት ሕጂ በብ20፣ በብ10 ክብል ከሎ ክዳውንቲ ዘርጊሑ፣ ኣብቲ ግጥምን ዜማን ካልእ እኳ ምኾኖ ነይሩ፣ ኣብቲ ማይክ ማርስ ኣብ እሳይ ተተኣቱ። ግን ኣብቲ ጽርግያ እውን ሓያል። ኦኬ። በዛ ዘላቶስ ተመስገን ኢሉ ሓድር ኣሎ። ንሕና ተመስገን ኢልና ንሓድር ኣለና። ጽቡቕ። ሕጂ ከኣ ሲ እንታይ እየ ክብለካ ደልየ፣ እዚ ናይ ኣጋጣሚ እዚ ሲ፣ ብዙሕ ኢና ነመስግን። እዚ ተሓተና ዘለኻ ሕቶስ ንዓይ ንዑን ሲ ወላ ተስፋይ፣ እዋ። ንእሽተይ ሓውና እዩ። ዓቢ ባይታ። ትሕጎስ ከምዚ ኢልካ እቲ ናትካ ርእይቶ ክትህብ ብሓቂ፣ ከለኻ። ብሓቂ። ይገርመኒ። እዛ ስዋ፣ ብኸምኡ ከ፣ ብቐጻሊ ከምዚ ስለ ንራኸብ፣ ሕጂ፣ ተዓዚበኩም እንደ ብቐጻሊ ሲ ከምዚ ኢኹም ትራኸቡ፣ ትተኣኻኸቡ ገለ። ደሓር ክመጻኩም እየ ብዛዕባ ናይ ጋዕዳ ህይወት እንታይ ትርጉሙ እቲ ገለ፣ ገለ ክንመጽኦ ኢና፣ ጽንሕ ኢልና። እሱ ስለ ዘደነቐኒ እየ ኸኣ ሃንደበት ክመጻኩም ወሲነ ምሳኹም ተሓዊሰ ከስተማቕሮ ናብ ክቡራት ተኸታተልትና ኸኣ ከመሓላልፎ ዝመደብኩ ማለት እዩ። ሕጂ፣ ገለ ሞያ ከም ዘለካ ብዛዕባ እዚ ናይ ስነ ጥበብ እውን ክትዕለን ጸኒሕካ። እስከ፣ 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 እስከ ኣርእየኒ እስከ ብተግባር። እስከ ቁሩብ ኣስምዓኒ እስከ። ሕጂ ኣነ እንታይ ድዩ መሲልካ? ሃቦ መውቅዒ ክራር፣ መውቅዒ ክራር ሃበለይ። ኣብ እኮ ተቐበሎ። ሕራይ። ሕጂ እንታይ ክብለካ ደልየ ማለት ሲ፣ ማዕረ ክንደይ ሓይሊ ከም ዘለካ ማለት ንእሽተይ ግጥሚ ከማን ዳርጋ ክልተ ማይ ቤት ሳልሳይ ማይ ቤት ሓይሊ እያ። ማለት ካበይ ኣምጺእካያ? ከመይ ጌርካ ሃኒጽካያ? ሃኒጽካያ እታ ኣገዳሲት ማለት እዩ። ሕጂ ንእሽተይ እንድሕር ንሰብ ኣስሚዕካያ ዓቢ ነገር ከም ዘለካ ከኣ ክፈልጠካ ክእል እዩ ማለት እዩ። ሕጂ እታ ንእሽተይ ዘለሃኒ ብዕላል ብሕክያ፣ ብዙሕ ዕላል ኣለና። ኣብቲ ዕልል ዝበልካኒ ግዜ ከዕልል። ከተዕልለና ኢኻ፣ ከተዕልለና ኢኻ። ሕጂ ጣዕመ ዜማኻ እስከ ስምዓና። እታ ዘለሃኒ ኣብ ዜማን ግጥምን ንእሽተይ ዘበርክቶ ብበረኻ ድያ ብገለ ንእሽተይ ሕራይ። ስምዓካ። Thank you። ክብረት ሃበልና። ሃርመለይ ኣነ ኸዓ ከዚማ እየ ደሓን እታ መበገሲ ከስምዖ ደልየ። ሕራይ እሺ። ዓለም ነገር፣ ናይ ዓለም ነገር ጅግና ደነብር ታሪኹ እምበር። ዓለም ነገር፣ ናይ ዓለም ነገር ጅግና ደነብር ታሪኹ እምበር። ሃርመለይ ዳ። ጽቡቕ፣ ሕራይ። ኣነ ስለ ዘይመልካ ዕሬ። ጽቡቕ፣ ሕራይ። ቤላ ኳ ጽኒሓ ግን። ማንጃ፣ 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 ማንጃ። ከሰተ ኣሰፋው ማንጃ። ዓለም ነገር፣ ናይ ዓለም ነገር ጅግና ደነብር እዩ ታሪኹ። ናይ ዓለም ነገር፣ ናይ ዓለም ነገር ጅግና ደነብር እዩ ታሪኹ። እቲ ሕቶ፣ እወ፣ እቲ ሕቶ፣ ሕቶ ህዝብን ሃገርን ልእላውነትን ናጽነትን ፍትሕን እዩ፣ ሓቅን እዩ ዘለኣለም ዝነብር። ግድን ግድን እዩ መስዋእቲ፣ ግድን እዩ መውቃዕቲ፣ ብሉጻት ክንከፍል። እቲ ምንታይሲ ሓቂ እዩ። ጉዳይ ሃገር ምንባር፣ እወ ጉዳይ ሃገር ምንባር ረዚን ዋጋ ኣለዎ። እሞ ተትዕቀን፣ ኣንታ ተዝዕቀን፣ ብመንጽር ቶም ዕሸላት ንኣሽቱ ስዉኣት ደቂ ሹቕ ወለዶ። ረዚን እዩ ሚዛኑ፣ ረዚን፣ ረዚን እዩ ሚዛኑ፣ ረዚን ኩላህና ንፈልጦ። መስዋእትን መውጋእትን ኣለዎ ናይ ዘይምንባር ሕቶ። ስለዚኦም ከኣ ጀጋኑ ሰማእታትና፣ ስለዚኦም ከኣ ጀጋኑ ሰማእታትና ሓቀኛታት ውፉያት ዕሸላት። ስለዚኦም ከኣ ምእንቲ ናጽነት ዝሓለፉ ጀጋኑ ስዉኣትና ሰማእታታት ኣንቃዕሪርካ ዝጥመት እምባታት ሰጊሮም፣ ኬድካ ዘይውዳእ ጎላጉል ሰጊሮም፣ መሪር ተጻዊሮም። ግንባሮም ንዓረር፣ እወ ግንባሮም ንዓረር፣ ብሬን፣ ኣርፒጂ፣ ካላሽን፣ ዶሽካ፣ ባዴላ፣ ኣፍራዛ፣ ኮታ ኩሉ ንዋት ኣብ ዝባኖም ጸይሮም፣ ናጽነትን ፍትሕን ኣምጺኦም ዓወት ኣበሲሮም። ስለዚ ጀጋኑ ሰማእታትና ዕጡቓት ሰብ ስረ ኣብዚ ኣለዉ ምሳና፣ ኣብዚ ኣለዉ ምሳና፣ ኣብ ነፍሲ ወከፍ ሰብ፣ ኣብ ልቢ ኩልና። ዘለዓለማዊ ዝኽሪ ንስዉኣትና። ክብረት ሃበልና። ናይ ብሓቂ፣ ናይ ብሓቂ፣ ናይ ብሓቂ፣ ናይ ብሓቂ፣ ናይ ብሓቂ። ክብረት ሃበልና፣ ናይ ብሓቂ። ሕጂ ሰሚዕካ ኣለኻ? ክሰት ሓወይ፣ thank you። ናይ ብሓቂ። ንዓይ ከ ተዘኻኺሩኒ ሕጂ። ጎሶ። ያላ በል ቀጽለልና እስከ። ንሓርበኛ ሓርበኛ መራን ናበይ ኣበለ እንታይ ገዲፉ እንታይ ከበለ ይዘከር ሎሚ ለእንትለ ሌላይ ማነሰይ ንዓኻ ድዩ ሞት ንዝትክፍ ማንጃ ቃል ሓርበኛ እዩ ናበይ ክሰዱ ስማ ድዛረደብ ዓስቢ ክመልስ ሕያውነቱ ስጋ ክለብስ ንሒካ ስርሓዮ መሰረት ካምነስ ንሒካ ስርሓዮ እምበርወ መሰረት ካምነስ ድዛረደብ ዓስቢ ክመልስ ሕያውነቱ ስጋ ክለብስ ንሒካ ስርሓዮ መሬት ካምነስ ንሒካ ስርሓዮ መሬት ካምነስ በዓል መትከሊኡ ስውሓውኻ ቀደም ሓሊፉ እዩ ገዲፉ ንዓኻ ነነዋ ዝናርኡ ትረክብ ኢኻ። በዓል መትከል ያኮ ስውሓት ቀደም ሓሊፋ እያ ገዲፋ ንዓኻ ነይራዋ ዝናርኣ ትረክብ ዝዛረደ ዓስቢ ክመልስ ሕያውነቱ ስጋ ክለብስ ንሒካ ስርሓዮ መሬት ንሒካ ስርሓዮ እምበረታ መሬት ክምልስ ሓንቲ ግዜ ንሒካ ስርሓዮ ንሒካ ስርሓዮ በዓል መትከል እዩ ስውዓውኻ ቀደም ሓሊፉ እዩ ገዲፉ ንዓኻ ነይረዋ ዝናራ ተህዋ በሎ፣ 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 በሎ። ሓገዝ ኢለ እያ ገይረ። ብጣዕሚ፣ ብጣዕሚ ኣዝዩ ደስ ዘብል፣ ኣዝዩ ኬፍ፣ ኬፍ ሂብኒ ብጣዕሚ። እንድዒ ንክቡራት ተኸታተልትና ደስ ዝብሎም ክህሉ ተስፋ ገብር። መርሓባ ሰንዓፈ ሓወይ። ሰንዓፈ ክደ ከመይ ትኸውን ከ? ክቡራት ተኸታተልትና፣ ቁሩብ ካብ ዝጸናሕናዮ መደባትና ትድሰትሉ ትህልዉ ተስፋ ንገብር ኩላህና። ንሕና ነስተማቕሮ ኣለና፣ ጽቡቕ ጌርና ኢንጆይ፣ ሪላክስ፣ ደስ ዝብለና ኣሎ። ንስኻትኩም እውን ከምኡ ክትኮኑ ተስፋ ንገብር። ሕጂ እምበኣር ካብቲ መደብ ሰሓበላ ምስ ሓየቤላ እትብል ሓንቲ ክንጋብዞም ሕቶታት እዩ። ሕቶ ክንሓቶም ኢና። ዝመለሰ ጉንዖ ኣለዎ፣ ሽልማት ኣለዎ። እንተዘይመሊሶም ከኣ ሻት ዝተዳለወ ዓይነት መስተ፣ ጽማቕ ክኸውን ይኽእል፣ ሜስ ክኸውን ይኽእል፣ ኣረቂ ክኸውን ይኽእል፣ ዝተፈላለየ ኣልኮላዊ ወይ ከኣ ልስሉስ መስተ ወይ ከኣ ካልእ ዓይነት ክኸውን ይኽእል። ስለዚ ናባኻትኩም ገጽየ ዘለኹ ወዲ ተስፋይ፣ ሓንቲ ሕቶ ክሓተካ እየ። ተዳሊኻ ክትኮን ተስፋ ገብር። እታ ሕቶ ንክልቴኹም እያ። ሕሰበላ፣ ንዕኡ እንዳሓተትኩ ሕሰበላ። ኣብዚኣ ሕቶ ላትኒ መልሰ። ሕጂ እታ ሕቶ ሒዝካ ኣለኻ? ኦኬ። ንኮሮና ኮራይ ኢሉ ዝጠቐሶ ቀዳማይ ሚኒስተር መን ይበሃል? ወደየናይ ሃገር እዩ? ሕቶ ክደግመልከ፣ ንኮሮና ኮራይ ኢሉ ዝጠቐሶ ቀዳማይ ሚኒስተር መን ይበሃል? ወዲ ኣየናይ ሃገር እዩ? ቻይናዊ ኪንግ ሃም ከይከውን። ኣይኮነን። ኣይትመለሰትን? ኣይኮነን። ንኹለን መኾሪና፣ ኣነሰ ኣኾሪነ ኢና፣ እዚ ኮሮና። ንኹሉ ኮሪና፣ ናይ ኮሮና። ዶክተር ዘውፅእ ነይሩ። ዶክተር ቺንግ ሃም። ዳንታ ሰቀላ። ወደይ ነይቲ ሃገር። ውሃን። ናይ ስሕንያ ደ? ፈተነታትካ ኣይጸላእኽዎን። መልሲ ናባኻ። ኣነ ከምቲ ዝመስለኒ ምሳይ ይሽቅጥ ኣሎ፣ ቻፕነዘ ዝብሎ። ቀዳማይ ሚኒስተር ድዩ ሞቱ? ዕዳጋ ሓራጅ ማለት። ኣነ እኮ ድብለካ ዘለኹ፣ ንኮሮና ኮራይ ኢሉ ዝጠቐሶ ቀዳማይ ሚኒስተር መን ይበሃል? ወዲ ኣየናይ ሃገር እዩ? ማነ ዝመስለኒ ቻፕነዘ ብሎ፣ ገዛውቱ ከዓ ዕዳጋ ዓርቢ። ኣድጋ ሓወይ፣ ኣብዚኣ ሻት ክትበለይ። ሻት ክትበለይ። ምኽንያቱ ኣብኣ ብፍንጃል ሃበለይ እሞ፣ ብፍንጃል ሃበለይ ኣብኣ ከላ። መደብ ሰሓበላ ምስ ሓየበላ ሻት። ክልቲኹም፣ ኖ፣ ኖ፣ ፈቲንካ እንዲኻ፣ ፈተነታትካ ናብ ውሃን ዘጥቅዕ እንድዩ። ሕጂ ደሓን። ኖ፣ ኖ፣ እንታይ ትገብር ኣላ? ኣይተውሕደሎም። ና፣ ና፣ ደሓን። ፈተነ እንዲ? ኣይኮነን። ዕዳጋ፣ ኣበይ ሃገር? ዕዳጋ ኣርባዓ። ዕዳጋ ኣርባዓ። ዕዳጋ ዓርቢ ኢሎም። ሽደ፣ ሽደ፣ ሽደ። ሽደ ወዳ በደ። ደስ ኢሉ እኳ ዳሓደረ። ወዛሙናት ወዛሙ፣ ወዛሙናት ወዛሙ፣ ኣነ ትግራይ ንስኻ ወይኔ፣ ወይኔ፣ ወይኖ። ወይኔ፣ ወይኔ፣ ወይኖ። ድሕሪ ገዛ የኳ። በባ፣ ተንዕምበባ፣ በባ፣ በባ፣ በባ። ሓይሎም በረቐ ኢንተርቴይንመንት ቻነል።